ሰላም ሰላም ናይ ቅሳነት ዩቱብ ቻነል ተኸታተልቲ ኩራት ኣሕዋተይ ከመይ ትቕኒ? ኣነ እግዚኣብሔር ይመስገን ፅቡቅ ኣለኹ። እምበር ናይ ምስጋና ሂወት ሳልሳይ ክፋል ሒዘ ቀሪበ ኣለኹ እሞ ክሳብ መጨረሻ ሓቢርክን ክትፀንሑ ብትሕትና ይላቡ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ምስጋና ሂወት ሳልሳይ ክፋል ይኹን እምበር ኣባና ከይበፅሐ ጠጠው ዘበሎ ፀበባታት ከዓ ኣሎ። በርግፅ ህቡእ ነገር ስለ ዘይንፈልጥ ኣይርእየናን፣ ግን ኣባና ከይበፅሐ ጠጠው ከም ዘበሎ ብምእማን ነመስግኖ። እቲ ስለቲ ካብቲ ወሪድና ዝነበረ ፀበባ ምውፃእ እንህቦ ምስጋና ስለ ዝረአ ነገር እዩ። ስለቲ ክወርደና ዝተሓሰበ ፀበባ ብሓለዋ እግዚኣብሔር ድሒድና ንህቦ ምስጋና ግን ስለቲ ዝረአ እዩ። እሞኒ ኣምላኽ ንኩሉ ኣባና ክወርድ ዝተዳለወ ዝተመደበ እሞ ኣምላኽ ዝኸልከለና ካባና ዘርሓቐና ሽግራትን እንትዝግለፀና ሂወትና ሙሉእ ንምስጋና ኣይምኽኣልናየ። ስለቶም ሕቡኣት ነገራት ኣምላኽ ጥራይ ዝፈልጦም ምናልባት ድሕሪ ግዜ ኣብ ግዜ ዝግለፀልና ወይ እውን ከይፈለጥና ዝሓልፍ ክነመስግን ይግባእ። ምሰናይ እዚ እውን ኩሉ ነቕርቦ ምስጋና ብፍቕሪ ዝተሰነየ ክኸውን ይግባእ። እቲ ካሊእ ናይ ምስጋና ደረጃ ምስጋና ኩሉ ሳዕ ኣብ ልዕሊ ኩሉ ሳዕ ኩነታት ዝብል እዩ። እዚ ከዓ ሂወት ወዲ ሰብ ናብርኡ ኣብ ኩሉ ግዜ ብምስጋና ዝተመልአ ትኸውን። ኣብዚ መርበብ ኣብ ካሊእ ስፍራ ከም ዝገለፅናዮ እዩ። ብካሊእ ኣበሃህላ ቀፃሊ ምስጋና ንምቕራብ ሓደ ውሱን ምክንያት የድልየና ኢና ንብል ዘለና። ብዝኾነ ምክንያት ምህላውና ጥራይ ንብሎ እኹል ምክንያት እዩ። እዚ ከዓ ምስቲ ነፍስኻ ምውፋይ ዝብል ይተኣሳሰር። ምስጋናና ፍፁም እንገብሮ ዓይነት ኩነታት ጠጠው ኣይብልን። ዝለዓለ ደረጃ ናይ ምስጋና ሂወት ምስጋና ኣብ ግዜ ፀበባ እዩ። ስለቲ ካብ ፀበባ ዘድሓነና ንኣምላኽ ነመስግኖ። እዚ ግን እቲ ዝተሓተ ናይ ምስጋና ዓይነት እዩ። እቲ ካብዚ ዝዓበየ ምስጋና ግን ንሕና ዋላ እውን ገና ኣብ ፀበባ እንከለና ነቲ ፀበባ ተፃዊርና ንኣምላኽ ክነመስግኖ እንከለና እዩ። ብእምነት ከዓ እቲ ፀበባ ሰናይና ምዃኑ ኣሚንና ንምስጋና ኣብ ፀበባ ምዕጋስ ምፅዋርን ትሩፋት እዩ። በቲ ፀበባ ምዕጋስ ምቕባሉን ከዓ ዝዓበየ ትርፈት እዩ። ካብዚ ኩሉ ዝዓበየ ግን ስለቲ ፀበባ ምስጋን እዩ። እዚ ማለት ከም ስለ ሕጊ ዘይኮነስ ብሓጎስ እንተኾይኑ ፍቕርና ኣብቲ ፀጋ ዝሃበና ኣምላኽ ዘይኮነሲ ፍቕርና ኣብቲ ፀጋ ጥራይ ዝተመርኮሰ እዩ ዝኸውን። ኣብ ፀበባ እውን ይኹን እንተደኣ ንኣምላኽ ነመስግኖ ኮይንና ወይ ኣለና ግን ፍቕርና ኣብኡ ኣብ ኣምላኽ ኣብቲ ወሃቢ ደኣ እምበር ኣብ ውህወታት ከም ዘይኮነ ኢና ንከሃት ዘለና። ዝገጠመ ይግጠም ነመስግን። ዝኾነ ኣሸጋሪ ኩነታት ንእምነትና ይኹን ነቲ እግዚኣብሔር ኣብ ልዕልየና ዘለዎ ሓለዋ ወይ እውን ንእግዚኣብሔር እነቕርቦ ምስጋናና ክጎድሎ ክቕነስን ኣይግባእን። ከምኡ እውን ሰላምና ከይዝረግ ሓጎስና ኩሉ ሳዕ ኩሉ ብሰላም ብሰብን ኣምላኽን ክንነብር ይግባእ። እዚ ሓጎስና ናይ ምስጋና ሂወት ከዓ ኣብ ካልኦት ሰባት ዓብይ ፅልዋ ይህልዎ። ኣብ ግዜ ፀበባ ክንሕጎስን ክነመስግኖን ኣብ ዝረኣና ግዜ ይፀናንዑ እወ ውሽጣዊ ሰላምናን ምስጋናናን ክርእዩ እንከለው በዚ ወንጌል ዝዘረተልና መንፈሳዊ መሰረተ ስርዓት ይፀናንዑ። ብእምነትናን ብግብርናን ኣብነት ወይ ምክንያት ክኾኖም ዝተዋሃበና ወይ ዝተቐበልናዮ ፀጋ እዩ። እቲ ፍረ እዚ ዝረኸበና ከዓ ንኣምላኽ ነመስግኖ። ከምኡ እውን ስለታ ፀበባ እውን ምምስጋን የድሊ። ምክንያቱ መንፈሳዊ ጥንካሬ ስለ ዝህብ
ንወዲ ሰብ ዓሙቕ ናይ ጸሎት ርክብ ምስ ኣምላኽ ናይ ጾምን እምነትን ጊዜ ስለ ትህብ እዩ። ኣብዚ መርበብ ኣብ ካልእ ክፍሊ መጽሓፍ ከም ዝገለጽናዮ ንቤተ ክርስቲያንና ሓይልን ሓድነትን እውን እዩ። ልቢ ደቂ ናብ እግዚኣብሔር ክለዓሉ ትገብር። ወይ እውን ብርቱዕ ጸበባ ኣብ ሚእቲ ስብከት ንላዕሊ ወይ እውን ኣብ መንፈሳዊ ጽሑፋት ምንባብ ንላዕሊ ናብ ናይ ንስሐ ህይወት ክመርሕ ይኽእል እዩ። ኣብ ግዜ ጸበባ ኢድ ንእግዚኣብሔር ክትዓዮ ኢና ንርኢ። ጸበባ ንኣምላኽን ግብሪ ኢዱን ተርእየና እያ። ኣብ ህይወትና ጣልቃ ክኣቱ ክናግፉናን ሓይሉ እውን ተርእየና። ቅድሚ ሕጂ ብዘይ ጸበባ ርኢናዮ ዘይንፈልጥ መንፈሳዊ ተመክሮ ነመስግን። ባህርያውን ርዱእን ነገር እዩ። ከምዚ ኢሉ ከዓ ብዘይኮነ ምኩርራም ተቐጻሊ ናይ ምስጋና ህይወት ይነብር። ናይ ኣቦታትና ሐዋርያት ምሳሌ ብቕንዕና ኮይኖም ስለተቖጸሩ ብቅንነት ኮይኖም ስለዝተቖጸሩ ካብ ቅድሚቶም ዋዕላ እናተሓጐሱ ኸዱ። ክብሪ ሃዋርያት ምዕራፍ 5:41 በዚ ኩሉ ስቓይ ከይማረሩ ከዓ ሃዋርያት ከም ዓብይ ንዕኡ ዘይበቕዑ በረከት ገይሮም ቆጸርዎ። ጸበባ ምስ ስቓይ ክርስቶስ ሕብረት ኣለዎ። መጽሓፍ ቅዱስ እውን ከምዚ እዩ ዝብል፣ እቲ ኣባይ ዘረእኹምዎ ሕጂ እውን ኣባይ ትሰምዕዎ ዘለኹም ገሊ ከምኡ ክትጸግቡ እምበር ብእኡ ክትኣምኑ ጥራይ ኣይኮነን ተሂብኩም ዘሎ። ሰቃያት እምበር ከሲ ህያብ ካብ ኣምላኽ እያ እንተ ደኣ ኢልናያ ስለምንታይ ከዓ ደኣ ኣረክብኩ ኢለ ብሞቱ እናመስገንክዎ ንኡኡን ሓይሲ ትንሣኤኡን ሕብረት መንከርኡን ምእንቲ ይክፈልጥ ኩሉ ከም ውፅዓ እቖጽሮ። ይቕጽል 4ይ ክፋል ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር። ኣብ እንኰደኺ ስምከይ ጸውዑ ናወልኩ ማርያመይ ሰንበተይኺ ዘርፈላ